ሰላም ሰላም ክቡራት ተኸታተልቲ ናይዛ ቻነል፣ ኣብዚ ዘለኹሞ ሰላም ቀኒኹም ክትኮኑ ተስፋ ገብር። እምበኣርከ ሎማዓንቲ ድማ ብኻሊእ ቪድዮ ተመሊሰኩም ኣለኹ። ናይ ሎማዓንቲ ቪድዮ ቁሩብ ፍልይ ዝበለት እያ ካብቲ ኩሉ ግዜ ዘቕርቦ ማለት እዩ። ናይ ሎማዓንቲ ኣዳልያ ዘለኹ ቪድዮ ብዛዕባ ናይ ሲቲዝንሺፕ ካናዳ ወይ ድማ ዜግነት ናይ ካናዳ ክትወስድ ዘለካ፣ ክትወስድ እንድሕር ደሊኻ ከተማልኦም ዘለካ ነገራት እዩ እያ ትብል። ኣብ ዝሓለፈ ወርሒ ካብ ዝነበረ ተመክሮ እዩ ማለት እዩ። ኣብ ዝሓለፈ ወርሒ ሲቲዝንሺፕ ፈተና ነይርኒ፣ ተፈቲነ ሓሊፈ ዜግነት ናይ ካናዳ ወሲደ ኣለኹ ማለት እዩ፣ ወይ ድማ ሲቲዝንሺፕ ሒዘ ኣለኹ ማለት እዩ። እቶም ብሕጂ ኣፕላይ ክትገብሩ ትደልዩ ናይ ሲቲዝንሺፕ ወይ ድማ ኣፕላይ ገርኩም ኣብ መገዲ ዘሎ ፕሮሰስ ዘሎ መስርሕኩም እንታይ ክትገብሩ ከም ዘለኩም ንክትዳለዉ፣ ኩሉ ነገራት ዘድልየኩም ነገራት ኣብዚኣ ቪድዮ ሓደ ብሓደ ክንሪኦ ኢና ማለት እዩ። ከም ዘይትፈልጡኒ፣ ስመይ ማእከለ ይበሃል። ኩሉ ግዜ ኣብ ቻነል ዝኾነ ሓጋዚ ዝበልኩ ኢንፎርሜሽን፣ ብፍላይ ድማ ኣብ ናይ ፋይናንስ፣ ኣብ ስቶክ ማርኬት ገንዘብና ከመይ ገርና ኢንቨስት ንገብሮ ዝብል ቪድዮታት የቕርብ። ናይ ሎማዓንቲ ግን ቁሩብ ፍልይ ዝበለት እያ። ኣብ ዝሓለፈ ወርሒ ናይ ሲቲዝንሺፕ ተፈቲነ ነይረ፣ ሓሊፈ። ገለ ሓጋዚ ክሕግዝ ዝኽእል እዩ ዝበልክዎ ንሰባት ድማ ኣብዚኣ ቪድዮ ከዳልወኒ ሓደ ብሓደ ማለት እዩ። መጀመርታ ንሪኦ እንታይ እዩ እቲ ኣድቫንቴጅ ናይ ሲቲዝንሺፕ ምህላው ማለት እዩ። ሲቲዝንሺፕ ኣለካን የብልካን፣ እቲ ፍልልዩ ኣብ መንጎ PRን ሲቲዝንሺፕ ዘሎ ክንርኢ ኢና። ድሕሪኡ መን እዩ ኣፕላይ ክገብር ዝኽእል ናብ ሲቲዝንሺፕ ማለት እዩ፣ ሪኳየርመንት እዩ ዘለዎ ክንርኢ ኢና ማለት እዩ። ኣብ መወዳእታ ድማ ገለ ገለ ሓገዝቲ ዝበልክዎ ነጥብታት፣ እቲ ፈተና ከመይ ነይሩን ገለ ከዓ ሓገዝቲ ዝበልክዎ ነጥብታት ነቲ ፈተና ክትሓልፍሉ ትኽእሉ መገዲ ኣዳልየ ኣለኹ። ክሳብ መወዳእታ ድማ ክትከታተሉ ድማ ብኽብሪ ይዕድመኩም ማለት እዩ። ቅድሚ ዝኾነ ነገር ምባለይ ኩሉ ግዜ ኣብዚ ቻነል ከተሓሳስበኩም ዝደሊ፣ ዝኾነ መደብ ዘቕርቦ ኣብዚ ቻነል ሌጋል ኣድቫይስ ኣይኮነን። ዝኾነ ሌጋል ኣድቫይስ ወይ ሕጋዊ ምኽሪ ምስ ትደልዩ ኣብ ከባቢኹም ዘለዉ ሎየር ከይድኩም ንክትሓቱ ብትሕትና የተሓሳስበኩም ማለት እዩ። ኩሉ ግዜ ኣብ ዘቕርቦ መደባት ዕላምኡ ንትምህርትን ሓበሬታን እዩ። ማርከይ፣ ሲቲዝንሺፕ ምህላውካ ካብቲ PR ወይ ድማ ቀዋሚ ተቐማጢ ናይ ካናዳ እንታይ እዩ ዘፍልየካ እንድሕርና፣ መብዛሕትኡ ዝተመሳሰለ እዩ። እቲ ግቡእኻን መሰልካን ዳርጋ ሓደ እዩ። ብዙሕ ዝኾነ ፍልልይ ዘለዎ ነገር ኣይኮነን። ኣብ ሓደ ሓደ ነጥብታት ጥራይ ዝፈላለ ማለት እዩ። ንኣብነት ሲቲዝንሺፕ ዘለዎ ሰብ ድምፂ ከድምፅ ይኽእል እዩ ኣብ ምርጫ ናይ መንግስቲ ማለት እዩ። ኣብዚ ኣብ 4 4 ዓመት ኩሉ ግዜ ምርጫ ናይ መንግስቲ ኣሎ ኣብዚ ዓዲ፣ መንግስቲ ክትመርፅ ትኽእል ኢኻ ማለት እዩ። ሲቲዝንሺፕ እንተለካ። PR እንድሕር ኬንካ ግን ክትመርፅ ኣይትኽእልን ኢኻ ማለት እዩ። ካልእ ኣብ ናይ ፓብሊክ ኦፊስ ክትሰርሕ ትኽእል ኢኻ። PR እንድሕር ኬንካ ግን ኣይፍቀደካን እዩ ማለት እዩ። ክትሕዝ ኣይትኽእልን ኢኻ ማለት እዩ። ካልእ እቲ ዝዓበየ ነገር እቲ ናይ ትራቭል ማለት እዩ። ንኣብነት መገሻ ክትገይሽ እንድሕር ደሊኻ፣ እንድሕር PR ኬንካ ናብታ ትገሻ ሃገር ቅድም ቪዛ ኣፕላይ ክትገብር ኣለካ። ድሕሪኡ ቪዛ ሒዝካ ኢኻ ትኸይድ ማለት እዩ። ሲቲዝንሺፕ እንድሕር ኣለካ ግን ፓስፖርት ስለ ዝህልወካ ብዘይ ጸገም ናብታ ትደልያ ሃገር ኬድካ፣ ኣብ ዝኾነ ሰዓት ኬድካ ኣብኡ ክትሓትት ትኽእል ኢኻ ቪዛ ማለት እዩ። እዚ እቲ ሓደ ኣድቫንቴጅ ማለት እዩ። ምኽንያቱ ተጸቢ የብልካን። ኣብዚ ኬንካ ካይትጸበኻ ዳይሬክትሊ ኢሚዲየትሊ ዝኾነ ሃንደበታዊ ምስ ዘጋጥም ብቕልጡፍ ክትከይድ ትኽእል ኢኻ ማለት እዩ። ካልእ ኻ እቲ ዝዓበየ ነገር፣ ምናልባት ኮነ ዓድና ቁሩብ ኮምፕሊኬትድ ድኾነ እዩ። ንኤርትራ እውን ክትገይሽ ትኽእል ኢኻ። PR ዘለዎ ሰብ ንኤርትራ ክገይሽ ኣይክእልን እዩ። ኢትስ ኢሊጋል፣ ሕጋዊ ኣይኮነን ማለት እዩ። ሲቲዝንሺፕ ዘለዎ ግን ክገይሽ ይኽእል እዩ ናብቲ ዝመጻሉ ሃገር ማለት ብዘይ ጸገም ማለት እዩ። እዚ እቲ ገለ ፍልልያት ኣብ መንጎ ሲቲዝንሺፕ ዘለዎ ሰብን PR ዘለዎ ሰብን ማለት እዩ። ቀዋሚ ተቐማጢ ናይ ካናዳን ዜግነት ናይ ካናዳ እንዳሓዘ ሰብ፣ እዚ ገለ ካብቲ ክጥቀስ ዝኽእል ፍልልያት ዘለዎም እዩ ማለት እዩ። ካልእ መን እዩ ኣፕላይ ክገብር ዝኽእል ንዝብል ድማ ሓደ ብሓደ ክንሪኦ ኢና ማለት። ብመጀመርታ እንድሕር ኣፕላይ ክትገብር ኬንካ ናብ ሲቲዝንሺፕ፣ ከምዚ ንሪኦ ዘለና apply for citizenship, who can apply ዝብል ዘለ፣ እቲ ኤሊጂቢሊቲ ናትና ክንሪኦ ክንክእል ኣለና ማለት እዩ። ይግባኣና ድዩ ኣይግባኣናን፣ መን እዩ ዝግብኦ ሲቲዝንሺፕ ክኸውን ወይ ዜግነት ናይ ካናዳ ዝወስድ ንዝብል ኣብዚ ንህለ ኩሉ ሓደ ብሓደ ስፊርና ኣሎ ማለት እዩ። ቀዳመይቲ PR ካርድ ክህልወካ ኣሎ ማለት፣ ፐርማነንት ቀዋሚ ተቐማጢ ናይ ካናዳ ክትከውን ክትክእል ኣለካ ማለት እዩ። ካልኣይ ኣብ ካናዳ ን3 ዓመት ዝተቐመጥካ ክትከውን ክትክእል ኣለካ ማለት እዩ። ኩሉ ግዜ 3 ዓመት እንድሕር ጌርካ ኣብ ካናዳ ሲቲዝንሺፕ ኣፕላይ ክትገብር ትኽእል ኢኻ ማለት እዩ። ኣብዚአን 3 ዓመት ንበል፣ ንኣብነት 3 ዓመት ጌርካ ኣብ ካናዳ፣ ግን ኣብዚ ውሽጢ 3 ዓመት እንድሕር ናይ 2 ወርሒ መገሻ ከይድካ ነርካ ናብ ኣፍሪቃ፣ ንኢትዮጵያ ድዩ ሱዳን ድዩ ዋትኤቨር፣ እተን 2 ወርሒ ይጎድላ እየን ካብታ 3 ዓመት። ስለዚ ኣብ 3 ዓመትን 2 ወርሕን ኢኻ ኣፕላይ ክትገብር ዘለካ ማለት እዩ። ካይወፅኻ 3 ዓመት እንድሕር ጌርካ ግን ብዘይ ጸገም ኣፕላይ ክትገብር ትኽእል ኢኻ ማለት እዩ። ከምኡ the same ታክሲ ናይ 3 ዓመት ክትመልእ ክትክእል ኣለካ። ኣብ መወዳእታ ድማ እቲ ቴስት ከዓ ክትሓልፍ ክትክእል ኣለካ ማለት እዩ። ፈተና ኣብ መወዳእታ ቀሪበ ኣለኹ። እንታይ ሓጋዚ ዝበልኮ ነጥብታት ኣብ መወዳእታ ኣዳልየና ኣለኹ። ክሳብ ኣብ መወዳእታ ክንሪኦ ኢና። ቴስት ክትሓልፍ ኣለካ ማለት እዩ፣ እቲ ናይ ሲቲዝን። ከምኡ ከዓ እቲ ናይ prove your language skill ማለት እዩ። ናይ ላንጉጅ ስኪልካ ክህልወካ ኣለዎ ማለት እዩ። ሌቨል 4 ወይ ድማ ልዕሊኡ ክህልወካ ኣለዎ። ንኣብነት ኣብ ናይ ሊንክ ከይድካ ተፈቲንካ እንድሕር ሌቨል 4 ወይ ሌቨል 5 ኢሎምኻ፣ እቲያ ወረቐት ብቕዕቲ ኣይኮነትን ናብቲ ናይ ሲቲዝንሺፕ። እንታይ ዳ ክትገብር ኣለካ? ተማሂርካ ኮምፕሊት ከተበላ ክትክእል ኣለካ ማለት እዩ። ወይ ሌቨል 4 ወይ ድማ ልዕሊኡ 5፣ 6 ዝኾነ ዘለ ሌቨላት ኮምፕሊት ከተብል ክትክእል ኣለካ ማለት እዩ። እዚአን እንድሕር ጌርካ ብዘይ ጸገም ኣፕላይ ክትገብር ትኽእል ኢኻ። እስኻ ብቑዕ ኢኻ ንሲቲዝንሺፕ ኣፕላይ ክትገብር ማለት እዩ። ድሕሪኡ ኣፕላይ ምስ ገበርካ ኣብ 2 ወርሒ ድዩ ገለ ከባቢ ከከምቲ ፕሮሰስ ዝኸደሉ ማለት እዩ። ፋይል ናምበር ይሰዱልካ። ፋይል ናምበር ምስ ሰደዱልካ ኣቢልና ኣለና ኣብ ፕሮሰስ ኣሎ ይብሉኻ ማለት እዩ። ካብኡ ድሕሪኡ ድሕሪ 6 ወርሒ ገለ ከባቢ ከዓ ተዳሎ፣ ንቴስት ተዳሎ፣ ክትዳሎ ትኽእል ኢኻ ኢሎም ከዓ ንቴስት ንክትዳሎ ከዓ ይነግሩኻ ማለት እዩ። ንቴስት ምስ ነገሩኻ ዲስካቨር ካናዳ ትብል መፅሓፍ ከዓ ኣንብባ ይብሉኻ ማለት እዩ። መፅሓፍ ኣላ፣ ንዓኣ ኩላ ከተንብባ ኣለካ ማለት እዩ። ንዓኣ እንድሕር ኣንቢብካ ብዘይ ፀገም ክትሓልፍ ትኽእል ኢኻ እዮም ዝብሉኻ ማለት እዩ። እቲያ ዲስካቨር ካናዳ ትብል መፅሓፍ ናይ ብሓቂ ፅብቕቲ እያ፣ ግን ኣነ ብዙሕ ፐርሰናሊ ብዙሕ ኣይፈትኽዋን። It's kind of boring ኮይና ተሰሚዓትኒ። ካሊእ ከርእየኩም እየ እንታይ ክንጥቀም ከም ዘለና ማለት እዩ። ኩሉ ብኢሜይል እዩ። ድሕሪኡ ቴስት ፈተና ተዳሎ ኢሎም ይሰዱልካ ማለት እዩ። ኢሜይል ይሰዱልካ ኣብ ውሽጢ 20 መዓልቲ። ሕጂ ብፍላይ መዚ ናይ ኮሮና ዘለ ኩሉ ዳርጋ ብቪድዮ እዩ። ዝኾነ ነገር ፐርሰናል ብፐርሰን የለን ማለት ኢን ፐርሰን የለን። ዝኾነ ነገር ኩሉ ኣብዚ ግዜ እዚ መዚ ኮሮና ዘለዎ ግዜ ቤት ፅሕፈታት ኩሉ ተዓፂ ስለ ዘለ እንታይ እዩ ኢን ፐርሰን የለን ማለት እዩ። ኩሉ ኦንላይን ማለት እዩ። ኩሉ እቲ ሲቲዝን ክትፍተን ከለኻ ብላፕቶፕካ ሒዝካ ብኮምፒውተር ኢኻ ኦንላይን ትፍተን። ብዝተኻእለና እቲ ቤዝ ናይ ኮምፒውተር ኣፍልጦ ክህልወና ክኽእል ኣለዎ ማለት እዩ። ምኽንያቱ ኩሉ ብዙም ቪድዮ ኮል ኢኻ ክትሰርሖ ማለት እዩ። ሊንክ ሰዱልካ፣ እቲ ፈተና ባዕልኻ ኣብ ገዛኻ ኮይንካ ኤኒታይም ኣብ ውሽጢ 20 መዓልቲ ደረት ህቡኻ 20 መዓልቲስ ክትፍተን ኣለካ ኢሎም ይነግሩኻ ማለት እዩ። እንድሕር ዝኾነ ክትፍተን ደይክኢልካ ዝኾነ ቅቡል ዝኾነ ምኽንያት ኣለካ ኮይኑ ከዓ ከምዝን ከምዝን ስለ ዘለኒ ኢልካ ከዓ ክትሰደልና ትኽእል ኢኻ ይብሉኻ ማለት እዩ። ተዘይኮይኑ ግን ኣብዚአን 20 መዓልቲ ተፈተን ኢሎም ኢሜይል ይገብሩልካ ማለት እዩ። ሕጂ ክትፍተን ከለኻ ኩሉ ከም ዝበልክዎ ኦንላይን እዩ። ኣብ ገዛኻ ኮይንካ ኣብ ዝኾነ ሰዓት ምሸት፣ ንጎ፣ ቀትሪ ብዘየገድስ ኣብ ዝኾነ ሰዓት ኢኻ ትፍተን ማለት እዩ። ኣነ ከምኡ እየ ገይረ ምሸት ኣክሽሊ ኣነ ከማን ናይ ምሸት ከባቢ ሰዓት 9 ኣብ ገዛይ ኮይነ ተፈቲነ ማለት እዩ። ከምኡ ዋላ እቲ ሲቲዝንሺፕ ክትወስድ ከለኻ ከማን ኣብ ገዛኻ ኮይንካ ብላፕቶፕ ብቪድዮ ኢኻ ተብል ማለት እዩ። ሕጂ ክንፍተን ቅድሚ ፈተና ምእታውና ክንዳለዎ ዘለና ክንርኢ ኢና ማለት እዩ። እንታይ እንታይ ኢኻ ክትዳሎ ዘለካ? ብመጀመርታ እቲ ፈተና ከም ዝበልክዎ ኩሉ ኦንላይን እዩ፣ ዝኾነ ነገር የለን ማለት እዩ። ካልእ እቲ ፈተና ነዚአን ኣብዚ ላዕሊ ዘለዋ ሂስትሪ ናይ ካናዳ፣ ታሪክ ናይ ካናዳ፣ ጂኦግራፊ ናይ ካናዳ፣ ኣቀማምጣ ናይ ካናዳ፣ ኢኮኖሚ፣ ጋቨርንመንት፣ እቲ ሕጊ ናይ ካናዳ፣ ከምኡ እውን እቲ ሲምቦላት ዘለ ናይ ካናዳ ነዚአን ዘጠቓልል ካብዚአን ዝመጻካ ማለት እዩ። እንታይ እዩ ሕጊ ናይ ካናዳ፣ እንታይ እቲ መንግስቲ ብኸመይ ደረጃ ዝቆመ እዩ፣ ከምኡ እቲ ሲምቦላት ናይ ኣብ ገንዘብ ዘሎ ድዩ ወይ ኣብ ዝኾነ ናይ ባንዴራ ድዩ ዝኾነ ዘለ ሲምቦላት እንታይ ሽማቱ፣ ከምኡ እውን ናይ ኢኮኖሚ ናይ ካናዳ ብኸመይ ዝቆመ እዩ፣ እቲ ጂኦግራፊ፣ እቲ ታሪኻት ከዓ ማለት እዩ። እዚአን ካብዚ ዝመጽእ እቲ ፈተና ማለት እዩ። ሕጂ እቲ ዲስካቨር ካናዳ ትብል መጽሓፍ ኣብዚ ንህለት Right and Responsibility of Citizenship ትብል ማለት እዩ። እቲ ቀንዲ ግን ዝበዝሐ ኣብ ዝረኣኽዎ እንታይ እዩ ዝመጽእ ንሕልና እቲ ግቡእኻን መሰልን ማለት እዩ። Right and Responsibility መብዛሕትኡ ግዜ ዝመጽእ ማለት እዩ። እቲ ፈተና ሪድ ኦንላይን እቲ ዲስካቨር ካናዳ ትብል ኣብ መወዳእታ ከርእየኩም እየ። ካብኣ ትጽብቕ ካሊእ መጽሓፍ ኣላ። ኣነ ተጠቀምኩላ ግን ኣብዚኣ ንህለት ክትሪእዋ ትኽእሉ ኢኹም። citizenshipsupport.ca ዝበሃሉ ኦርጋናይዜሽን እዮም፣ ካምፓኒ እዮም እዚኦም። እዚኦም ነቲ ዲስካቨር ካናዳ ትብል መጽሓፍ ብሕጽር ዝበለ ብጽሙቕ ኣቢሎም ብንሰብ ክርድኦ ይኽእል እዩ ዝበልዎ ኣብ 10 ቻፕተር ገይሮም ኣምጺኦሞን ኣለዉ ማለት እዩ። 30 ቅርሺ ጥራይ ክትኸፍል፣ 29 ቅርሺ ከፊልካ ትገዝኣ ንዓመት ሙሉእ ኣክሰስ ኣለካ ማለት እዩ። ኣብዛ ዓመት ሙሉእ ክሳብ ፈተናኻ ድኣክል ኣጽኒዕኻ ክትሓልፍ ትኽእል ኢኻ ማለት እዩ። ኣነ ናይ መወዳእታ እየ ፈትያ እዚኣ ቢካዝ ጽብቕቲ ኮይና ረኺበያ ማለት እዩ። ከምኡ ክትሪእዋ ትኽእሉ ኢኹም። ኣብዚ ንህለቲ ስታዲ ጋይድ ከምዚ ክንሪኦ ንኽእል ኢና። ነለ ኣብ 10 ቻፕተር እዮም ሰሪዖሞ ዘለዉ። 10 ቻፕተር፣ ገለገለ ቻፕተራት ኢቭን 4 ደቂቕ፣ 5 ደቂቕ። ነለ ኣብዚ ቀዳመይቲ ቻፕተር Right and Responsibility of Citizenship፣ እቲ ግቡእኻን መሰልካን ናይ ሲቲዝንሺፕ፣ መን ኢና ንሕና ዝብል፣ ከምኡ ናለ ካናዳ ሂስትሪ ኩሉ ኣብዚ ምፅኦሞ ኣሎ ማለት እዩ። ናይ ብሓቂ ፅብቕቲ እያ። ከምኡ እውን ኣብዚ ናይ ታይም እንድሕር ከይና ታይም ላይን ካብ ዕለት ዕለት ናኸድካ ተብል ብሓፂር ንህለብ ማለት እዩ። 1215 እንታይ ከም ዝነበረ፣ 1497 ኩሉ እዚ እቲ ናይ ካናዳ ታሪክ እዩ ማለት እዩ። ናይ ካናዳ ታሪክ ብዕለታት ብሕፅር ዝበለ እዚ ክንሕዞ ንኽእል ኢና። ከምኡ፣ ቴስት ክንገብር ንኽእል ኢና። ኣብዚ ፈተናታት ባዕሉ መዳለውልና፣ ቴስት ክንፍተነሉ ንኽእል ኢና ኣብዚ ማለት እዩ። ፕራክቲስ ማለት እዩ። ኢቭን ከማን እንተ ዝበለፀ ኣድቫንቴጅ ረኸብኳ፣ ብፍላይ ነዚኦም ቁርብ እንግሊሽ ይኸብደና ይትብሉ ሰባት፣ እንድሕር ኣምሓርኛ ወይ ዓረብ እንድሕር ትፈልጡ ኮይንኩም ክትቅይርዎ ትኽእሉ ኢኹም። ነላጅ ንኣብነት ኣምሓርኛ ክንቅይሮ ንኽእል ኢና። እዚ ኣምሓርኛ ቀይርካ ኣብዚ ከተንብቦ ትኽእል ኢኻ። ኦፍኮርስ እቲ ፈተና ብኣምሓርኛ ክኸውን ኣይክእልኒ፣ ግን ክሕግዘካ ይኽእል እዩ። ፅቡቅ ገይሩ ንክርዳእካ እንድሕር ደሊኻ ብኣምሓርኛ ወይ ብዓረብ ክትቅይሮ ትኽእል ኢኻ ማለት እዩ። እዚኣ ፅብቕቲ ኣድቫንቴጅ ረኺበያ ነቲኦም እንግሊሽ ክኸብደና ይትብሉ ማለት እዩ። ኢቭን ብዓረብ እውን ንህለ ማለት እዩ። ብዓረብ ኩሉ በብሓደ እዚ ክንሪኦ ንኽእል ኢና ማለት እዩ። ከምዚ ገርና፣ ኩሉ እንታይ እንታይ ተዳልዩ ከም ዘሎ ክንሪኦ ንኽእል ኢና ማለት ብሕፅር ዝበለ ማለት እዩ። ስለዚ እዚኣ፣ ማራ ፓወርፉል ኮይና ረኺበያ፣ እዚኣ ዌብሳይት ማለት እዩ። ሊንክ ኩሉ ናይ ዝዛረቦ ዘለኹ ሊንክ ኣብ ታሕቲ ዲስክሪፕሽን ክገድፈልኩም እየ፣ ኣብኡ ኣትኩም ክትሪእዎ ትኽእሉ ኢኹም ማለት እዩ። ወላ ናይዚኦም፣ citizenshipsupport.ca ዝብል ዘሎ ናይ ትሬኒንግ ክትገብሩ ትኽእሉ ኢኹም እዚኦም ማለት እዩ። ሊንክ ኣብ ዲስክሪፕሽን ክገድፈልኩም እየ ማለት እዩ። ስለዚ እቲ ፈተና ከም ዝድበልክዎ፣ እዚኣ እታ መፅሓፍ ኣነ ተጠቀምኩላ፣ ነዚኣ እንድሕር ተጠቂምኩም ናይ ብሓቂ፣ ብዘይ ፀገም ክትሓልፉ ከም ትኽእሉ ፕራክቲስ ባዕልኻ ኣብዚ ከም ዝገርካ ክትፍተን ትኽእል ኢኻ ማለት እዩ። ነለኩም ኣብዚ ሳክት ፕራክቲስ ዝገብሮ ዝነበርኩ ኩሉ፣ ኣብዚ ንህለ ማለት እዩ። ከም ዝገርካ ፕራክቲስ ገርካ እውን፣ ቅድሚ ናብ ፈተና ምእታውካ ባዕልኻ ኣብዚ ፈተና ናቶም ኣብዚ፣ መላመዲ ተላሚድካ ኮምፕሊት ኣቢልካ ሽዑ ክትኣቱ ትኽእል ኢኻ፣ ነብስኻ ክትብላ ትኽእል ኢኻ ማለት እዩ። ስለዚ፣ ክንዳሎ ከለና ቀዳማይ፣ ላፕቶፕ ክህልወና ኣለዎ። ላፕቶፕ፣ ካሜራ ዘለዋ ላፕቶፕ ማለት እዩ። ኮምፒውተር ዊን ላፕቶፕ ማለት እዩ። ትሰርሕ ብቴሌፎን I don't think so ክንኣቱ ንኽእል ኢና፣ ብላፕቶፕ እዩ ዝፍቀድ ማለት እዩ። ድሕሪኡ ምስ ሰደዱልና ኢሜይልና፣ እቲ ፈተና ንፍርቂ ሰዓት እያ። ሶ፣ ላፕቶፕ፣ ዋይፋይ ኣብ ገዛና ላፕቶፕ ኣዳሊና ኣብ ጽምዋ ቦታ ኸይና ኣብቲአን፣ ናይ ዝሃቡና 20 መዓልቲ ምስ ተዳለና ሬዲ ምስ ከድና፣ ዝኾነ ነገር ንብሎም የብልናን። ጥራይ ዌብሳይት ኣብ ታሕቲ ገድፈልኩም እየ፣ ኣብኣ ኣቲኹም፣ ሬዲ እንድሕር ኮንኩም፣ እንድሕር ኢንቫይት ገረሙኹም ማለት እዩ ንክትፍተኑ ብኦንላይን ክትፍተኑ ትኽእሉ ኢኹም ማለት እዩ። ስለዚ፣ ላፕቶፕ ክህልወና ኣለዎ፣ ካሜራ ዘለዋ ትሰርሕ ላፕቶፕ ቪድዮ ትሰርሕ ማለት እዩ። ከምኡ ዋይፋይ ክህልወና ኣለዎ ብገዛ፣ ጽምዋ ቦታ ኸይና በይንና ዝኾነ ሰብ ክሕግዘና የብሉን ማለት እዩ። ገጽና ካብቲያ ኮምፒውተር ካይፈለና፣ ምስቲያ ኮምፒውተር፣ ምኽንያቱ ሪከርድ እያ ትገብረና። ንዓና ሪከርድ ገይራ ኣብ መወዳእታ እቲ ሪከርድ ገበረቶ ናብ ኦም ትሰዶ ማለት እዩ። ንሶም ከዓ ንዑ ሪኦም እንድሕር ዝኾነ ነገር ዘይሰሪቕና፣ ዝኾነ ነገር ሰብ ዘይሓጊዝና፣ ብዘይ ጸገም ይሕልፉና ማለት እዩ። ስለዚ እተን ፈተና ካብ 20 እየን፣ 15 እንድሕር ከነምጽእ ክኢልና ክንሓልፍ ንኽእል ኢና ብዘይ ሽግር ማለት እዩ። ድሕሪኡ ምስ ሓለፍና ከዓ the same፣ እቲ ፈተና፣ መብዛሕትኡ እቲ ፈተና ናይ ከም ዝድበልክዎ ቀዲመ ናይ right and responsibility እዩ። እቲ መሰልካን ግቡእኻን እዩ። ኣብቲ ናይ ታሪክ፣ ብነብሰይ ኣነ ውልቃዊ ክሪኦ ከለኹ ብዙሕ ኣይመጻንን። ኣብቲ ናይ ታሪክ ውሑዳት ሓደ ድን ክልተ ሕቶታት ጥራይ መፅአን፣ ኩሉ ቹዝ እዩ። ክልተ ድን ገለ ከዓ፣ true or false መፅአን ነይረን ማለት እዩ። ዝበዝሐ ዝመጻካ ግን እዚ ናይ ሕጂ እዩ። ካብዚአን ፕሮቨንስ ኣበይ ኣበይ ኣለዋ፣ ገለገለ ፕሮቨንስ ይሓተካ፣ ከምኡ፣ እቲ ሕግታት ናይ ካናዳ ብኸመይ ዝቆመ እዩ፣ ሓደ ሰብ ኣብ ካናዳ፣ ግቡኡን መሰላቱን ማለት እዩ። እንታይ ግቡእኻን እንታይ መሰልካን ክትፈልጥ ገለገለ ዝብል እዩ። መብዛሕትኡ ቀሊል ሓቂ ሓሽ ከቢድ ኣይኮነን፣ ግን ተጽኒዕኻ እዩ ክቐልል ዝኽእል እምበር፣ እንድሕር ዘይጽኒዕኻ ክኸብድ ይኽእል እዩ ማለት እዩ። ስለዚ እቲኣ ዘርኣኹኹም፣ ናይ ሲቲዝንሺፕ እታ 30 ቅርሺ ትግዛእ መፅሓፍ ንዓ እንድሕር ገዚእኹማ ኣብ ቴሌፎንኩም ኤኒታይም ክትሰምዕዋን ክትርእይዋን ስለ ትኽእሉ ናይ ብሓቂ ንዓይ ሓጊዛትኒ። ኣነ ፅብቕቲ ኮይነ ረኺበያ፣ ንዓኹም ከዓ ክትሕግዘኩም፣ ትኽእል እያ ኢለ ዝኣምን እንድሕር ተጠቂምኩምላ ማለት እዩ። ሊንክ ናታ ኣብ ዲስክሪፕሽን ኣብ ታሕቲ ክገድፈልኩም እየ፣ ኣቲኹም ክትርእይዋ ትኽእሉ ኢኹም ማለት እዩ። ስለዚ፣ ምስ ተፈተና እንድሕር ሓሊፍና፣ ፅቡቕ፣ ምስ ሓለፍና ከዓ ልክዕ ኣብ ክነግሩና እዮም ሽዑ እቲ ውፅኢት፣ ግን እቲ ኦፊሻሊ ውፅኢት ኣይኮነን ንሱ ማለት እዩ። ምኽንያቱ ቸክ ስለ ዝገብርዎ፣ ቸክ ምስ ገበሩ፣ እንድሕር ዝኾነ ነገር ዘይሰሪቕና ኣብ ውሽጢ ክልተ ሰሙን መልእኽቲ ሰዲዶም ንዕለት ክንድዚ ሲቲዝን ክትወስድ ኢኻ ብሉኻ ማለት እዩ። ልክዕ the same ሲቲዝን ከዓ ቀደም ኢን ፐርሰን ነይሩ፣ ከይድካ ኢኻ ትምሕል ነይርካ ማለት እዩ። ሕጂ ግን ኣብ ገዛኻ ዊን መፅሓፍ ቅዱስ ዊን ድማ ኢድካ ጥራይ ጃስት ኣልዒልካ ጥራይ ክትምሕል ትኽእል ኢኻ ማለት እዩ። ዊን በቲ ትኣምነሉ ቁርኣን ድዩ ዊን መፅሓፍ ቅዱስ ዝኾነ ትኣምነሉ መፅሓፍ፣ ኣብ ቅድመኻ ኣቐሚጥካ ኣብኡ ትጠቅዕ ዊን ድማ ጃስት ኢድካ ጥራይ ኣልዒልካ፣ ክትምሕል ትኽእል ኢኻ ማለት እዩ። ብዘይ ፀገማት ምርጫኻ እዩ። ኣብዚ ዝግድደካ ሰብ የለን። መፅሓፍ ቅዱስ ዊን ቁርኣን ግድን፣ መሓሊሉ ዝግድደካ የለን። ወላ ኢድካ ጥራይ ከምዚኣ ጌርካ ኣልዒልካ ክትምሕል ትኽእል ኢኻ ማለት እዩ። ከምኡ ኣብቲ ዙም፣ ልዕሊ 20 30 ሰብ ኮይንካ ብሓንሳብ ኢኻ ዙም፣ ትምሕል ማለት እዩ። እሱ ከዓ ካብ 30 ክሳብ 60 ደቂቕ ይወስድ፣ ክሳብ፣ ኖ፣ ሶሪ፣ ካብ 30 ካብ ፍርቂ ሰዓት ክሳብ ሰዓትን ፈረቓን እዩ ዝወስድ እቲ ናይ ዙም። ኣክቹሊ ማራ ቅልጡፍ እዩ። ድሕሪኡ ንዕኡ ምስ ወዳእኻ፣ ምስ መሓልካ ኣብ ውሽጢ ክልተ ሰሙን ሰለስተ ሰሙን እቲኣ ሲቲዝንሺፕ ናብ ገዛኻ ይሰዱልካ። ሲቲዝንሺፕ እንኳዕ ሓጎሰካ፣ ካናዳዊ ኬንካ ኣለኻ፣ ዜግነት ናይ ካናዳ ተቐቢልካ ኣለኻ ይብሉኻ ማለት እዩ። ድሕሪኡ ወዲእኻ ኣለኻ ማለት እዩ። ስለዚ ሓደ መገዲ ሓሊፍካ ኣለኻ ማለት እዩ። እምበኣርከይ ክቡራት ተኸታተልቲ፣ ኣይ ሆፕ ካብዚኣ ቪድዮ ገለ ተማሂርኩም ገለ ሓጊዛትኩም ክትከውን ተስፋ ይገብር። ድሕሪ ዝኾነ ሕቶ እውን ርእይቶ ኣለኩም ኣብ ኮመንት ኣስፍሩለይ። ኣብ ካልእ መዓልቲ ብኻልእ ቪድዮ ክሳብ ዝምለሰኩም ድማ ሰላም ቅነ፣ ሰላም።